ሰላም ኣብ ዘለኹምዎ ንዓኹም ይኹን ተኸታተልቲ ርሓይና ስፖርት። ርሓይና ስፖርት ንሎሚ ሰንበት እውን ንዓኹም የዕግብ እዩ ዝበለቶ ዜናታት ሒዛ ቀሪባ ኣላ፣ ክትከታተሉና ብኽብሪ ንዕድም። ዜናታት ስፖርት ርሓይና ቲቪ ምስታ ብዙሓት ሰዓብቲ ዘለዎ ኤሪትሪያን ሳይክል ብምትሕብባር ተቕርበልኩም ከም ዘላ ክንሕብረኩም ንፈቱ። ብዘይካዚ እዚ ነቕርቦ መደብ ኣብ ሃገረ ኖርወይ ከተማ በርገን ትርከብ ሳቫና ሪስቶራንት ብትገብረልና ስፖንሰር ምዃኑ ብሓጎስ ነበስር። ከሽኮዔልካ ተሓሲብካ ናብ ሆስፒታል ክሰደካ እየ ማከለሊ። ናይ ቀደም ሓደ ካብ ሓያላት ኣከፋፈልቲ ዝነበረ ምስ ሪያል ማድሪድ ቸልሲን ጽቡቕ ናይ ጸወታ ግዜ ዘሕለፈ ክላውዲዮ ማካለሊ ኣብዚ ሰሙን ብዛዕባ ሮናልዲኖ ኣብ ዝሃቦ ርእይቶ፣ ይዝከረኒ ሓደ ግዜ ኣብ ጸወታ ኣብ ዝነበርናሉ ሰዓት ናብ ሮናልዲኖ ጽግዕ ኢለ፣ "ስማዕ፣ ኩዕሶ ሒዝካ ናባይ ገጽካ ክትመጽእ ከለኻ ከይተሽክዓኒ፣ ከምዚ ናይ ፕሌይስቴሽን ጌርካ ከሽኮዔልካ እንተሓሲብካ ናብ ሆስፒታል ክሰደካ እየ" ክብል ይዝከረኒ ይብል ፈረንሳዊ ማከለሊ። ራሽፎርድ ብጣዕሚ ኣደናቒ ተጻዋታይ እዩ፣ ቫን ደ ቤክ። ተጻዋታይ ማንቸስተር ዩናይትድ ሆላንዳዊ ቫን ደ ቤክ ኣብ ልዕሊ ወዲ ጋንቱ እንግሊዛዊ ራሽፎርድ ዘለዎ ኣድናቖት ገሊጹ። ቫን ዲየክ ብዛዕባ ራሽፎርድ ክገልጽ ከሎ፣ "ንመጀመርያ ግዜ ናብ ዩናይትድ ምስ መጻኹ ራሽፎርድ ዝድነቕ ብቕዓት ከም ዘለዎ ክምልከት ክኢለ እየ። ብተወሳኺ ብጣዕሚ ብሉጽ ሰብ ክኸውን ከሎ ፍሉይ ተውህቦ ዘለዎ ኣበርቲዑ ዝሰርሕ እዩ። ኣነ ከም ሰብ ብጣዕሚ እየ ዝፈትዎ" ይብል ቫን ዲየክ። ናይ ቀደም ኣሰልጣኒ ኢንተር ሚላንን ማንቸስተር ሲቲን ናይ ሎሚ ኣሰልጣኒ ሃገራዊት ጋንታ ኢጣልያ ሮቤርቶ ማንቺኒ ብዛዕባ እቲ ኣብ ኢንተር ሚላንን ማንቸስተር ሲቲን ተጻዋታይ ዝነበረ ማሪዮ ባሎቴሊ ኣብ ዝሃቦ ርእይቶ፣ "ማሪዮ ኣብዚ ሰዓት ኣብ ጫፍ ብቕዓት ክህልው እዩ ዝግብኦ ነይሩ። ንሃገራዊት ጋንታ ኢጣልያ ጠቓሚ ክኸውን ነይሩ። ኣብዚ ሰዓት ከም ዝኸውን ብጣዕሚ እየ ዝሓዝን። ንማሪዮ ብጣዕሚ እየ ዝፈትዎ። ጽቡቕ ከኣ ይምነየሉ" ይብል ማንቺኒ። ሮቤርቶ ማንቺኒ ምስ ማንቸስተር ሲቲ ዋንጫ ፕሪምየር ሊግ ክጭብጥ ከሎ ናይ ማሪዮ ባሎቴሊ ኣስተዋጽኦ ዓቢ ምንባሩ ይዝከር። ኣሰልጣኒ ቸልሲ ኣብ ልዕሊ እቲ ካብ ኣያክስ ኣምስተርዳም ናብ ቸልሲ ዝተሰጋገረ ሞሮካዊ ሃኪም ዝያች ይዛረብ። ላምፓርድ ብዛዕባ እቲ ኣብ ልዕሊ ባርንለይ ፈላሚት ናይ ፕሪምየር ሊግ ሽቱ ዘመከመ ሃኪም ዝያች ክዛረብ ከሎ፣ "ይፈልጥ እየ፣ ሃኪም ዝያች ዝጻወተሉ ቦታ ኣብ ቁጽሪ 10 እዩ። ኣብቲ ቦታ ክጻወት እንተንገብር ማዕረ ክንደይ ከም ዝጠቕመና ይርድኣኒ እዩ። ነገር ግን ሃኪም ዝያች ዋላ ኣብ ካልእ ቦታ እንዳተሰለፈ ጽቡቕ ክንቀሳቐስ ክጻወትን ዓቕሚ ኣለዎ። ንሱ ካብ ክንፊ እናተበገሰ ንኻልኦት ተጻወትቲ ኩዕሶ ብምቕባልን ናይ ጎል ዕድል ብምፍጣርን ካልኦት ተጻወትቲ ሽቶ ከመዝግቡ ዝሕግዝ ተጻዋታይ እዩ" ክብል ንሃኪም ዝያች ይንእድ ላምፓርድ። ኩሉ ግዜ ብዛዕባ ዛላታን ጽቡቕ እየ ክዛረብ ዝደሊ፣ ማሪዮ ባሎቴሊ። ንዑ ክትወቕሶ ክትጅምር ከለኻ፣ እወ፣ ንዛላታን ኢብራሂሞቪች ኣወቓቕሳኻ ጽቡቕ ኣይኮነልካን እዩ። ኣነ ግን ከም ማሪዮ ባሎቴሊ ንዛላታን ዋላ ሓንቲ ዝነቕፈሉ ኣብነት የብለይን። ብልክዕ ዛላታን ሕጂ ወዲ 39 ዓመት ኮይኑ ኣሎ፣ ግን ንሱ ልክዕ ከም ወዲ 19 ዓመት እዩ ዝጻወትን ዝዘልልን ዘሎ። ንክለቡ ዝገብሮ ኣስተዋጽኦ ኩሉ ግዜ ነታ ጋንታ ዓወት እዩ። ንሱ ምሳኻ ተሎ ንዓወት ዓቢ ቦታ ኢኻ ትህቦ ይብል ማሪዮ ባሎቴሊ ነቲ ኣብ ኢንተር ሚላን መጻወቱ ዝነበረ ዘላታን ኢብራሂሞቪች። ብዙሓት ተንተንቲ ስፖርት ድሕሪ ኣርጀንቲናዊ ሜሲ ናይ ባርሴሎና ኮኾብ ከም ዝኸውን እምነቶም እዩ። እታ ኤውሮጳዊት ሃገር ስጳኛ እውን እንተኾነ ብሉጽነቱ ሪኣ እያ። ድሕሪ ናይታ ሃገር ዜጋ ክኸውን ምፍቃዳ ካብቲ ጸሊም ኮኾብ ብዙሕ እዩ ትጽቢታ። ካብ ኣንሱ ፋቲ። ኣንሱ ፋቲ ኣብ ጥቅምቲ 31 2002 ኣብ ኣህጉር ኣፍሪቃ ርእሲ ከተማ ጊኒ ሲሳዋ እዩ ተወሊዱ። ኣንሱ ፋቲ ከም ዝበዝሑ ኣፍሪቃውያን ድኽነት እናጎረፎ እዩ ክዓቢ ክኢሉ። እቲ ዝገርም እዚ ብኣግኡ ብዙሕ ትጽቢት ተገይሩሉ ዘሎ ናይ መጻኢ ኮኾብ ካብታ ዝተወለደላ ሰዓት ክሳብ እታ ወዲ 6 ዓመት ዝመልአ ነቲ ዘፍቅሮ ወላዲኡ ባራ ፋቲ ንኽርእዮ ዕድል ኣይገበረን። ኣንሱ ፋቲ ነቲ ክቡር ወላዲኡ ባራ ፋቲ ክርእዮ ዘይከኣለ ብሸለልትነት ወይ ዘይምግዳስ ወላዲ ኣይኮነን። እንታይ ደኣ ወላዲኡ ንዝሓሸ መነባብሮ እታ ስድራ ቤት ብምሕሳብ ናብ ሃገረ ስጳኛ ተሰዲዱ ምንባሩ እዩ እቲ ምኽንያት። እቲ ናብራ ስድራ ቤቱ ንምቕያር ከይፈትወ ካብ ዘፍቅሮ ቤተሰብ ዝተሰደደ ባራፋቲ ኣብ ደቡባዊ ስጳኛ ኣብ ሓደ ናይ መንግስቲ ትካል ከም ኣውቲስታ ተቖጺሩ እዩ ነታ ኣብ ሃገሩ ጊኒ ዝነበረ ስድራ ቤቱ ዝኣሊ ዝነበረ። እቲ ኣብ ሰቪልያ ምምሕዳር ከተማ ማሪዳላ ናይ ዝነበረ ከንቲባ ማኑዌል ሳንቸስ ጓርዴላ ኣውቲስታ ኮይኑ ዝሰርሕ ዝነበረ ባራፋቲ ነቶም ኣብ ጊኒ ዝነበሩ ስድራ ቤቱ ነቲ ካብ ዝውለድ ክሳብ ወዲ 6 ዓመት ዝመልእ የዒንቱ ዘይረኣየ ወዱ ናብታ ዝነብረላ ዝነበረ ሃገረ ስጳኛ ከምጽኦም ዝኸኣለ። ኣንሱ ፋቲ ናይ ኩዕሶ እግሪ ኣመና ዝፈቱ ድሒሩ ናብ ኣካዳሚ ክለብ ሰቪልያ ዝተጸንበረ ምስ ክለብ ሰቪልያ ናይ መንእሰያት ጋንታ ዝጻወት ዓቢ ሓዉ ብራይማ ጽልዋ ናብ ኩዕሶ እግሪ ክጻወት ከም ዝገበሮ እዩ ዝዛረብ። ብናይ ሓዉ ሞራል ተሓጊዙ ከኣ ምስታ ብክለብ ሴቪልያ ትምወል ዝነበረት ንእሽተይ ጋንታ ሄሬራ ናይ ኩዕሶ እግሪ ጸወትኡ ሓደ ኢሉ ዝጀመረ። ንክእለቱ ዝተዓዘበ ሰቪልያ ከኣ ጸኒሓ ናብታ ናይታ ጋንታ ኣካዳሚ ተጸንቢሩ ንክጻወት ዕድል ከፈተትሉ። ግን ናይቲ ህጻን ዝነበሮ ምልከት ኩዕሶ እግሪ ኣብ መላእ እታ ሃገር መዛረቢ ማዕከናት ዜና ናይታ ሃገር ብምዃኑ እተን ዓበይቲ ዝበሃላ ጋንታታት እታ ሃገር ሪያል ማድሪድን ባርሴሎናን ነቲ ህጻን ንምውናን ኣብ ስራሕ ከም ዝጽመዳ እዩ ገይርወን ንኣንሱ ፋቲ። ክልቲኤን ዓበይቲ ጋንታታት ድማ ነቲ ህጻን ንምስዳዕ ዘይቀረባሉ ነገር ኣይነበረን። እቲ ናይተን ዓበይቲ ጋንታት ስራሕ ግን ነታ ኣብ ትሕቲኣ ኮይኑ ዝጻወት ዝነበረ ክለብ ሴቪልያ ፍጹም ከሐጉስ ኣይከኣለን። በዚ ጉዳይ ዝተለዓለ እዩ ኸኣ ዓባይ ክለብ ባርሴሎና ንሓደ ዓመት ካብ ምዝዋር ተጻወትቲ ተኣጊዳ ዝነበረት። ዋላ እኮ ክለብ ሴቪልያ ኣብ ልዕሊ ባርሴሎና ብዝመስረተቶ ክሲ ኣብ ልዕሊ ባርሴሎና ኣገዳ ይገበር፣ እቲ ኣገዳ ምስ ተለዓለ ግን ክለብ ባርሴሎና ንኣንሱ ፋቲ ስድራ ቤቱን ብዘቕረበቶ ትሕዝቶን ነቲ ኮኸብ ብምውናን ናብቲ ንኸም በዓል ሜሲ፣ ኢኔስታ፣ ዣቭን ካልኦትን ብሉጻት ተጻወትቲ ዝፈረየሉ ኣካዳሚ ናይታ ጋንታ ላምስያ ጸንበረቶ። ኣንሱ ናብ ላምስያ ምስ ተጸንበረ ተኾነ ብቕዓቱ ካብ ምርኣይ ኣይተቖጠበ። ብዘንጸባርቖ ዝነበረ ጸወታን ብቕዓትን ኣብቲ ግዜ እቲ ካብ ዝነበረ ህጻናት እቲ ቀዳማይ ተስፋ ዝተገብረሉ ተጻዋታይ እታ ጋንታ እዩ ክኸውን ክኢሉ። ኣብ ታሕሳስ 2015 ግን ንኣንሱ ፋቲ ስድራ ቤቱን ክለብ ባርሴሎናን ሓደ ዘሰንብድ ጉዳይ እዩ ገጢምዎም። ኣንሱ ፋቲ ብዘገጠሞ ናይ ክልተ እግሪ መስበርቲ ናብ ኩዕሶ እግሪ ክምለስ ይኽእል እዩ ዘብል ክስተት ቀሊል ዘይነበረ ክስተት። ኣንሱ ፋቲ ብሰንኪ እቲ መስበርቲ ን10 ኣዋርሕ ኣብ ዓራት ኮይኑ እዩ የሕሊፍዎ። ይኹን እምበር ድሕሪ እዚ ኩሉ ኣዋርሕ ንኣንሱ ፋቲ እቲ መስበርቲ ክልተ እግሩ ካብ ድሌታቱ ሕልምታቱን ከሰናኽሎ ኣይተራእየን። በንጻሩ እኳ ደኣ ኣበርቲዑ ብምስራሕ ንዝነበሮ ክእለት ከዕቢ እዩ ክኢሉ። ሳላ በቲ ዝገጠሞ መስበርቲ ተሰኒፉ ተስፋ ዘይቆረጸ ዘይተዳለን ከም ቀደም ጸብለል ብምባል ብዓባይ ጋንታ ባርሴሎና ጻውዒት ክረክብ ይኽኢሉ። እንሆ ኸኣ እቲ ኣብ ዝሓለፈ ቀዳም መበል 18 ዓመት ልደቱ ዘኽበረ ኮኸብ ብሉጽን ማራኽን ክእለቱ ክንዕዘብ ክኢልና ዘለና። ኣንሱ ፋቲ ክሳብ ሕጂ ኣካይድዎ ኣብ ዘሎ ግጥማት ነዞም ዝስዕቡ ክብርታት ኣመዝጊቡ ይርከብ። ኣብ ታሪኽ ባርሴሎና እቲ ብዕድመ ዝነኣሰ ናይ መጀመርያ ጸወታ ዘካየደን ሽቶ ዘመዝገበን። ኣብ ኤል ክላሲኮ እቲ ዝነኣሰ ሽቶ ዘመዝገበ ተጻዋታይ። ንሃገራዊት ጋንታ ስጳኛ እቲ ዝነኣሰ ሽቶ ዘመዝገበ ተጻዋታይ። ኣብ ግጥም ቻምፒየን ሊግ እቲ ዝነኣሰ ሽቶ ዘመዝገበ ተጻዋታይ ዝብል ክብሪ ረኺቡ ይርከብ። እቲ ናይ ጽባሕ ኮኸብ ባርሴሎናን ስጳኛን መበቆል ኣፍሪቃ ኣንሱ ፋቲ።